ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና። ኣርእስተ ዜናታት ብምቕዳም ንሎሚ ሰሉስ 14 መጋቢት ዝተዳለወ ሓጸርቲ ዜናታት ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ኤርትራ ናይ 12 ቢልዮን ክሮና ክሳራ ኣጋጢምዎ። ሎሪን ንሽወደን ብምውካል ኣብ ዩሮቪዥን ደጊማ ክትወዳደር እያ። ኣብ ዝሓለፈ ዓመት ኣስታት 2200 ሓደገኛታት ፍርያት ካብ ዕዳጋታት ኣውሮጳ ተወጊዶም። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ሓደ ካብ ዝዓበዩ ትካላት ጥሮታ ዝኾነ ኤርትራ ናይ 12 ቢልዮን ክሮና ክሳራ ከም ዘጋጠሞ ተገሊጹ። ኤርትራ እዚ ክሳራ ዘጋጠሞ ኣብ ኣሜሪካ ዝርከባ ባንክ ሲሊኮን ቫሊን ሲግነቸር ቫሊን ድሕሪ ዘጋጠመን ውድቀት እዩ። ኤርትራ ኣብዘን ባንካታት ገዚፍ ወፍሪ ጸኒሕዎ እዩ። እዚ ንኤርትራ ዓቢ ክሳራ እዩ። ዓቆርቲ ጥሮታ ነዚ ከስተውዕልሉ ድዮም ርግጸኛ ኣይኮንኩን ክብል ኣብ ስማስፓራጊደን ኣማኻሪ ፋይናንሳዊ ጉዳያት ፓትሪክ ሲግባን ኣተሓሳሲቡ። በዓል መዚ ምክትታል ፋይናንስ ሽወደን ብወገኑ ትማል ንኤርትራን ካልኦት ትካላት ጥሮታን መድሕንን ብምጽዋዕ ኩነታተንን ንሓደጋ ዘለወን ተቓላዕነትን ክምርምራ ኣጠንቂቑ ኣሎ። ብመሰረት ኣዋጅ ክንክን ንኡሳን ሽወደን ቆልዑ ግድነታዊ ሕክምና ከም ዝግበረሎም ዝፍለጥ ኮይኑ ብጾታዊ ምኽንያታት ናብዚ ክንክን ዝኣትዋ እተን ዝበዝሓ ኣዋልድ ምዃነን ኣወዳት ከኣ ሳሕቲ ጥራይ ከም ዝኣትዉ ሬድዮ ሽወደን ጸብጺባ። ኣብ ንዑስ ዕድሜን ኣብ ጾታዊ ርክብን ካልእ ሓደገኛ ኣገባብ ህይወትን ዝኣትዋ ቆልዑ ሓደ ካብዞም ግድነታዊ ክንክን ዘድልዮም ተባሂሎም በቲ ኣዋጅ ዝተዘርዘሩ ኮይነን ብሰንኪ ጉድለት ጠባይ ይእለያ ዘለዋ ተገይረን ከም ዝሕሰባ እታ ሬድዮ ወሲኻ ጸብጺባ ኣላ። ኣብዚ ትካል ተወቃሲ ባዕልኻ ኢኻ ትኸውን ክትብል ኣብዚ ክንክን ዝኣትወት ጆሊ ንሬድዮ ሽወደን ሓቢራ ኣላ። ድምፃዊት ሎሪን ዝሓለፈ ቀዳም ታቱ ብዘርእስታ ደርፋ ኣብ ውድድር ሜሎዲ ፌስቲቫልን ተዓዊታ። በዚ ድማ ኣብ ጉንበት ኣብ ሊቨርፑል ኣብ ዝካየድ ውድድር ዩሮቪዥን ንሽወደን ወኪላ ክትሳተፍ እያ። ሎሪን ድሕሪ ዓወታ ንውድድር ዩሮቪዥን ድልውቲ እየ ዘለኹ ክትብል ገሊጻ ኣላ። ሎሪን ኣብ 2012 እውን ንዩፎርያ ብዘርእስታ ደርፋ ተዓዋቲት ዩሮቪዥን ምንባራ ዝፍለጥ እዩ። ቁጽሪ ናይቶም ፍቓድ መንበሪኦም ዘሐደሱ ዩክሬናውያን ስደተኛታት ካብቲ ትጽቢት እተገብረሉ ዝውሕድ ምዃኑ ተገሊጹ። ኣብ ዝሓለፈ ዓመት ኣስታት 50,000 ዩክሬናውያን ኣብ ሽወደን ፍቓድ መንበሪ ከም እተዋህቦም ዝፍለጥ ኮይኑ፣ ካብዚኣቶም እቶም ፍቓድ መንበሪኦም ዘሐደሱ ኣስታት 33,000 ከናውሕዎ መመልከቲ ምእታዎም ሬድዮ ሽወደን ገሊጻ። ኣብ ሽወደን ዝህልዎም ጻንሖት ከናውሑ እንተደልዮም፣ እዚ መስርሕ ግድነታዊ ምዃኑ እታ ሬድዮ ወሲኻ ኣመልኪታ። ምኽንያት ናይዚ ትሑት ቁጽሪ ምንዋሕ ፍቓድ መንበሪ ሰባት ናብ ካልኦት ሃገራት እንተላይ ዩክሬን ይኸዱ ብምህላዎም እዩ ክብል ኤጀንሲ ስደተኛታት ሽወደን ሓቢሩ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ኣብ ዝሓለፈ ዓመት ኣስታት 2200 ሓደገኛታት ፍርያት ካብ ዕዳጋታት ኣውሮጳ ከም እተወገዱ ኮሚሽን ኣውሮጳ ገሊጹ። ሴፍቲ ጌት ሓደገኛታት ፍርያት ናብ ዕዳጋ ኣውሮጳ ምስ ዝኣትዉ ኣድላይ ዘበለ ሓበሬታ ብምትሕልላፍ ከም ዝውገዱ ዝገብር ትካል እዩ። ኣብ ፊንላንድ 79 ከምዚ ዝበሉ ሓበሬታታት ከም እተገብሩ ዝፍለጥ ኮይኑ፣ እዞም ሓበሬታታት ንናውቲ መጻወቲ ቆልዑ፣ ናውቲ ምክልኻል ከምኡውን ኤሌክትሮኒካዊ ኣቑሑን ካልእን ዘጠቓለለ እዩ ነይሩ። ብፍላይ ድማ ኬሚካላዊ ትሕዝቶ ዘለዎም ፍርያት ሕጽረት ምስትንፋስን ካልእ መጉዳእትን ክኽትሉ ከም ዝኽእሉ ብምሕባር ጥንቃቐ ከም እተገብረሎም ሄልሲንኪ ታይምስ ጸብጺባ። ሰብ መዚ ምክትታል ዕዳጋታት ዝኾነ ሓደጋ ከስዕብ ይኽእል እዩ ዝበልዎ ፍርያት እንተረኺቦም፣ ናብ ሴፍቲ ጌት ጸብጻብ ክገብሩን ካብ ዝርግሐ ክኣልይዎን ሕጋዊ ሓላፍነት ከም ዘለዎም ዝፍለጥ እዩ። እምበኣር ክቡራት ሰማዕትና፣ ንሎሚ ሰሉስ 14 መጋቢት ዝተዳለዉ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና ነመስግን። ሰላም።